ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ምሸት ኮይኑ፣ ሎም ሰንበት 1 ነሓሰ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ምሳኹም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ኣፍዓበት ኣገልግሎት ኤሌክትሪክ ናይ ምስፋሕ ስራሕ ይሰላሰል ኣሎ። ኣብ ንኡስ ዞባ ናቕፋ ዝናብ ኣብ ኣባይትን ጀራዲንን ጉድኣት ኣውሪዱ። ኣብ ማይ ደምነትን ቤት ገርጊስን ወፈራታት ምግራብን ምፍዋስ ማይ ኩዕታትን ተሰላሲሉ። ኣብ ዜናታት ወጻኢ፣ መንጎ ሰራዊት ኣፍጋኒስታንን ጣሊባን ዝካየድ ዘሎ ውግእ ናብ ቀንዲ ከተማታት ርሒሙ። ብርክት ዝበላ ሃገራት ኣብ ቱርኪ ተኸሲቱ ዘሎ ባርዕ መሮር ንምቁጽጻር ሄሊኮፕተራት ልኢኸን። ኣብ ጃፓን ኣብ ሓደ መዓልቲ ልዕሊ 12,300 መጠን መልከፍቲ ኮሮና ቫይረስ ተመዝጊቡ። ዝርዝር ዜና። ኣብ ከተማ ኣፍዓበት ኣገልግሎት ኤሌክትሪክሲቲ ንምስፋሕ ብዝሰላሰል ዘሎ ዕማም ኣብ ምብራቓዊ ክፋል እታ ከተማ ሓድሽ መስመር ይዝርጋሕ ኣሎ። ነቲ ስራሕ ዝመርሕ ዘሎ ኢንጂነር ዓንደጽዮን ተስፋማርያም ንኤሪና ኣብ ዝሃቦ ሓበሬታ፣ ዛጊድ 48 ዓድታትን 1,300 ሜትሮ ሓድሽ መስመርን ተዘርጊሑ ከም ዘሎን፣ እቲ ፕሮጀክት ኣብ ቀረባ እዋን ክዛዘም ትጽቢት ከም ዝግበርን ብምብራህ፣ ንንቑሕ ተሳትፎ ሕብረተሰብ ኣብቲ ዕማም ሞጊሱ። ነበርቲ ኣብ ዝሃቦ ርእይቶ፣ ምእታው መስመር ኤሌክትሪክ ንምዕባለ ከባቢኦም መሰረታዊ ስለ ዝኾነ፣ ነቲ መደብ ንምዕዋት ኣብ ርእሲ ጉልበታዊ ኣበርክቶኦም ልዕሊ 100,000 ናቕፋ ከም ዘዋጽኡ ብምግላጽ፣ ኣባላት ኮርፖሬሽን ኤሌክትሪክ ሲቲ ነቲ ስራሕ ኣብ ግዜኡ ንምዝዛም ንዝገብሮ ዘሎ ውፉይ ዕዮ ሞጊሶም። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ናቕፋ ብ 24 ሓምለ ንልዕሊ 3 ሰዓታት ዝወቕዐ ብርቱዕ ዝናብ ኣብ ኣባይቲ፣ ጀራዲንን ምንጪ ማይን ከቢድ ጉድኣት ኣውሪዱ። ብሰንኪ እቲ ተፈጥሮኣዊ ሓደጋ 12 ጀራዲን ምስ ምሉእ ትሕዝትኡ ክድምሰስ እንከሎ፣ ኣርባዕተ ኣሓን ሽዱሽተ መጽዓኛን ብውሕጅ ከም ተወስዱ፣ ከምኡ እውን 12 መንበሪ ኣባይትን ካልእ ንዋይን ከም ዝዓነወ እቲ ደንጉዩ ዝበጽሓና ሓበሬታ ኣፍሊጡ። ብዘይካዚ ጽርግያታት ናቕፋ ኣፍዓበት፣ ናቕፋ ኣግራዕ ሮራን ብውሕጅ ከም ተበላሸወ ወኪል ኤሪና ሓቢሩ። ሓረስቶት ኣብ ዝሃቦ ሓበሬታ፣ መእለዪ ውሕጅ፣ ዒላታት፣ ካናለታትን ዘቢራትን ካብ ጥቕሚ ወጻኢ ኮይኑ ብምህላዉ፣ ቆላሕታ ክግበረሎም ኣዘኻኺሮም። ኣብ ዞባ ማእከል ወፍሪ ምግራብን ምፍዋስ ማይ ኩዕታትን ንምዕዋት ብተሳትፎ ህዝብን ዝተፈላለያ ኣካላትን ብዝውደብ ዘሎ ወፈራታት፣ ትማሊ 31 ሓምለ ኣብ ከባቢ ቤት ገርግሽን ማይ ድምነትን ኣድማዒ ንጥፈታት ተሰላሲሉ። ኣብቲ ወፍሪ ብማሕበራት ተጋደልቲ ነበር፣ ክፍላተ ሰራዊት 59፣ 84 ከምኡ እውን ኩባንያታት ህንጻ ሙሳዓልን ሳዋን ሰፊሕ ናይ ምዝላይን ምግራብን ንጥፈታት ተዓሚሙ። ክኢላ ምግራብን ዕቃበ እንስሳ ዘገዳምን ኣቶ ሚካኤል ኣብርሃም ንኤሪና ኣብ ዝሃቦ ሓበሬታ፣ ኣብዚ 2,600 ጉልበት ዝተሳተፎ ማእቶታዊ ስራሕ ልዕሊ 2.5 ሄክታር ክዛል እንከሎ፣ 3,000 ፈልስታት ድማ ከም ተተኽለ ገሊጹ። ዝዓበየ ክፋል ናይቲ ዝትከል ዘሎ ፈልስታት ቀላሚጦስ ምዃኑ ዝጠቐሰ ኣቶ ሚካኤል፣ ኣውሊዕ፣ ጽሕዲ፣ ታህሰስን ካልኦት መበቆላውያን ኣግራብን እውን ብመጠኑ ይትከሉ ከም ዘለዉ ሓቢሩ። ተሳተፍቲ ኣብ ዝሃቦ ርእይቶ፣ ዝሰላሰል ዘሎ መደባት ምግራብ ረብሕኡ ርዱእ ስለ ዝኾነ፣ ንዓወት ናይቲ ወፍሪ ኣበርቲዖም ከም ዝሰርሑ ብምግላጽ፣ ዝተተኽለ ፈልስታት ጸዲቑ ኣብቲ ዝድለ ደረጃ ንክበጽሕ ግቡእ ምክትታልን ሓለዋን ክግበረሉ ተላብዮም። ዜና መስዋእቲ። ኣባል ምዕራባዊ እዚ ሚኒስትሪ ምክልኻል ገዲም ተጋዳላይ መሓመድ ሕዱግ ሓመድ ብዝሓደሮ ሕማም 29 ሓምለ ኣብ መበል 73 ዓመት ዕድሚኡ ተሰዊኡ። ኣብ 1975 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ መሓመድ ሕዱግ፣ ኣብ ሓርነታዊ ቃልሲ ኣብ ተዋጋኢ ሰራዊት ክሳብ ብደረጃ ማእከልነት ሓይሊ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ መሓመድ ሕዱግ ሓምድ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ብ30 ሓምለ ፍርቂ መዓልቲ ኣብ መካነ መቓብር ሓርበኛታት ጊንዳዕ ተፈጺሙ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ መሓመድ ሕዱግ ሓምድ ዝተሰምዖ ሓዘን እናገለጸ፣ ንስድራ ቤቱን መቓልስቱን ጽንዓት ይምነ። ክቡራት ተዓዘብቲ፣ ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤሪ ቲቪ እናቐጸለ፣ ክቡራት ተዓዘብቲ፣ ስለ ምክትታልኩም ኣዚና ነመስግን። ዜና ወጻኢ። ኣብ መንጎ ሰራዊት መንግስቲ ኣፍጋኒስታንን ዕጡቕ ጉጅለ ጣሊባን ዝካየድ ዘሎ ውግእ ናብ ቀንዲ ከተማታት እታ ሃገር ከም ዝለሓመ ማዕከናት ዜና የቃልሓ ኣለዋ። ትማሊ 31 ሓምለ ኣብ ከተማታት ሄራትን ቃንዳሃርን ጽዑቕ ውግእ ክካየድ ከም ዝወዓለ፣ ብሰንኩ ድማ ሰብኣውን ንዋታውን ክሳራታት ከም ዝወረደ ተገሊጹ። ኣብቲ ኣጋጣሚ ጣሊባን ኣብ ልዕሊ መዓርፎ ነፈርቲ ከተማ ቃንዳሃር ናይ ሮኬት መጥቃዕቲ ከም ዘካየደ፣ ከም ሳዕቤኑ ድማ ካብን ናብን እቲ መዕርፎ ነፈርቲ ዝካየድ በረራታት ከም እተሰናኸለ ሰብ መዚ ኣፍጋኒስታን ሓቢሮም። ጣሊባን ብ30 ሓምለ ኣብ ከተማ ሄራት ንዝርከብ ህንጻ ቤት ጽሕፈት ውድብ ሕቡራት ሃገራት ዒላማ ዝገበረ መጥቃዕቲ ምክያዱ ይዝከር። ጸጥታዊ ኩነታት ቀንዲ ከተማታት ኣፍጋኒስታን ናብ ዝተሓተ ደረጅኡ ወሪዱ ከም ዘሎ ምስታ ሃገር ቅርበት ዘለዎም ወገናት ይጠቕሱ። እዚ ከምዚ ኢሉ እንከሎ፣ ዕጡቕ ጉጅለ ጣሊባን ቱርኪ ሰራዊታ ናብ ኣፍጋኒስታን ንምልኣኽ ኣውጺኣቶ ንዘላ ውጥን ደጊሙ ተቓዊምዎ። ቱርኪ ድሕሪ ምውጻእ ሰራዊት ኣሜሪካ ካብ ኣፍጋኒስታን፣ ጸጥታ ሃገራዊ መዓርፎ ነፈርቲ ከተማ ካቡል ንምውሓስ ትሸባሸብ ኣብ ዘላትሉ እዋን፣ እቲ መደብ ንልኡላውነትን ሃገራዊ ሓድነትን ኣፍጋኒስታን ዝጥሕስ ምዃኑ ዝገለጸ ጣሊባን፣ ኣንጻሩ ዝቐንዐ ወፍሪ ከም ዝጅምር ኣጠንቂቑ ኣሎ። እቲ ውጥን ጣሊባን ኣንጻር ግዳማዊ ሰራዊት ዘካየዶ ቃልሲ ንምሕያል ክደፋፍኦ ምዃኑ እዩ ዝእመት። ሩስያ፣ ዩክሬን፣ ኣዘርባጃንን ኢራንን ኣብ ደቡባዊ ሸነኽ ቱርኪ ተኸሲቱ ዘሎ ሓደጋ ባርዕ መሮር ንምቁጽጻር ዝነጥፋ ሄሊኮፕተራት ከም ዝለኣኻ መንግስቲ ቱርኪ ኣፍሊጡ። እቲ ባርዕ ካብ ቁጽጽር መንግስቲ ቱርኪ ወጻኢ እናኾነ ከም ዝመጸ ብምጥቃስ እየን እተን ሃገራት ነቲ ናይ ደገፍ ስጉምቲ ዝወስዳ ዘለዋ። ብሰንኪ እቲ ሽዱሽተ ሰባት ቀቲሉ ዘሎ ሓደጋ ኣሽሓት ሄክታራት ጫካ ከም እተሃሞኸ፣ ኣብ ልዕሊ ኣባይቲ እውን ዕንወት ከም ዘውረደ ተገሊጹ። በቲ ባርዕ መስሕብ በጻሕቲ ዝኾነ ቦታታት ከም ዝነደደ እውን መንግስቲ ቱርኪ ኣፍሊጡ ኣሎ። በዚ ድማ ቁጠባዊ ክሳራታት ናይቲ ባርዕ ብቐሊል ከም ዘይግመት ናይ ቀረባ ተዓዘብቲ ብኣግኡ ግምታቶም ይህቡ ኣለዉ። እቲ ሓደጋ ኮነ ኢልካ ዝተፈጸመ ክኸውን ከም ዝኽእል ዝኣመተ መንግስቲ ቱርኪ፣ ንዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ቀዳማይ ጥርጡር ገይርዎ ኣሎ። እዚ ከምዚ ኢሉ እንከሎ፣ ኣብ ሰፊሕ ክፋል ግሪኽ ተኸሲቱ ብዘሎ ሓደጋ ባርዕ መሮር ኣብ ንብረትን ኣከባብን ከቢድ ዕንወት ከም ዝወረደ ተገሊጹ። ብሰንኪ እቲ ሓደጋ ዓሰርተታት ኣሽሓት ሄክታር ጫካ ክህሞኽ እንከሎ፣ ብርክት ዝበሉ ኣባይቲ ከም ተቓጸሉ ተሓቢሩ። ጠንቂ እቲ ሓደጋ ኣብቲ ከባቢ ተፈጢሩ ዘሎ ክቱር ዋዒ ክኸውን ከም ዝኽእል ግምታት ኣሎ። ኣብ ሩስያ፣ ኢጣልያን ፊንላንድን እውን ክቱር ዋዒ ዝመንቀሊኡ ሓደጋታት ባርዕ መሮር ተኸሲቱ ከም ዘሎ ጸብጻባት ይሕብሩ። ናይ መወዳእታ ዜና። ኣብ ጃፓን ኣብ ዝሓለፈ 24 ሰዓታት ልዕሊ 12,300 መጠን መልከፍቲ ኮሮና ቫይረስ ከም ተመዝገበ ጸብጻባት ጥዕና ሓቢሮም። ኣብታ ሃገር ኣብ ውሽጢ ሓደ መዓልቲ ልዕሊ 10,000 መልከፍቲ ክምዝገብ፣ እዚ ንሳልሳይ ተኸታታሊ መዓልቲ ምዃኑ እቶም ጸብጻባት የረድኡ። በቲ ተርእዮ ዝተሻቐለ መንግስቲ ጃፓን ኣብ ከተማታት ቶክዮን ኦኪናዋን ኣዊጆ ንዝጸንሐ ህጹጽ ናይ እዋን ሓደጋ ድንጋገ ናብ ሓሙሽተ ተወሰኽቲ ኣውራጃታት ኣስፊሕዎ ኣሎ። እዚ ንሓደ ወርሒ ዝጸንዕ ኣዋጅ ነቲ ብልዑል ናህሪ ዝላባዕ ዘሎ ለበዳ ንምግታእ እወታዊ ተራ ክጻወት ትጽቢት ከም ዝግበር እዮም ሰብ መዚ ጥዕና ጃፓን ዝእምቱ። ኣብታ ሃገር ዝካየድ ዘሎ ውድድራት ኦሎምፒክ ኣብ ምውሳኽ መጠን መልከፍቲ ተራ ከም ዝህልዎ እዩ ዝጥቀስ። ኣብ ጃፓን ጠቕላላ መጠን መልከፍቲ ኣስታት 930,000፣ መጠን ሞት ድማ ልዕሊ 15,000 በጺሑ ኣሎ። ክቡራት ተዓዘብቲ፣ ዜናዊ መሰናዶ ንምዝዛም ኣርእስታት ዜና ክደግመልኩም። ኣብ ኣፍዓበት ኣገልግሎት ኤሌክትሪክ ናይ ምስፋሕ ስራሕ ይሰላሰል ኣሎ። ኣብ ንኡስ ዞባ ናቕፋ ዝናብ ኣብ ኣባይትን ጀራዲንን ጉድኣት ኣውሪዱ። ኣብ ማይ ድምነትን ቤት ገርጊስን ወፈራታት ምግራብን ምፍዋስ ማይ ኩዖታትን ተሰላሲሉ። ኣብ ዜናታት ወጻኢ፣ ኣብ መንጎ ሰራዊት ኣፍጋኒስታንን ጣሊባን ዝካየድ ዘሎ ውግእ ናብ ቀንዲ ከተማታት ልሒሙ። ብርክት ዝበላ ሃገራት ኣብ ቱርኪ ተኸሲቱ ዘሎ ባርዕ መሮር ንምቁጽጻር ሄሊኮፕተራት ልኢኸን። ኣብ ጃፓን ኣብ ሓደ መዓልቲ ልዕሊ 12,300 መጠን መልከፍቲ ኮሮና ቫይረስ ተመዝጊቡ። ክቡራት ተዓዘብቲ፣ ነዚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ምስ ተረፉ መደባት ኤሪ ቲቪ ሓድገኩም ብወገነይ ግን ሰላም።